عزوز سلامتنا يبصاكم كبرات سماعتنا لو مزولنا يوم وانا وزيناتات حزنا مسينا لنا كسام وداتات تخطاتلنا يخم شارشاي زبن سراح راوعي هوتوت قوايا بيت مخرب بيراو منغست تግራይ محاوراو አወዳድባታት መንግስታው አብያት ዕዮ ጽደው ቤት መخرب ብሔራዊ መንግስት ትግራይ ተማለብ ዘካየደ ሻርሻይ ዘበን ስራ ራባይ ህጡት ጉባኤው ማህበራዊ አወዳድባታት በመጥንኻር ናብ ስርዓት በመታው ግልጋሎትን ምሕደራን መጥንኻር ዘኸል መትዕራራይን መጥንኻርና አወዳድባ መንግስታው አብያት ዕዮ ካይዱ ተማል 24 ጉንበት 2018 ዓመተ ምህረት አቆጻጽራ ገዝ ሻርሻይ ዘበን ስራ ራባይ ህጡት ጉባኤ ቤት መخرب ብሔራዊ መንግስት ትግራይ አብዝ ተሳለጠሎ ዋን ድሕሪ ምምላስ ነባር ቤት ምኽሪ ስርዓተ መንግስቱን ኣብ ኣወዳድባ መንግስታዊ መሓውር ዝነብሩ ፀገባት ብምልላይ መንግስታዊ ልኡኹን ዕማምን ንምፍፃው ዘኸል ምትዕርራይ ገይረ ኣለዎ ክብል ገሊጹ ፕሬዚደንት ብሔራዊ ክልላዊ መንግስቲ ትግራይ ዶክተር ደብረጽዮን ገብረ ሚካኤል ከም ዝበልዎ ሕቶታት ግልጋሎት ህዝቢ ምላሽ ንምሃብ ኣብ ልምዓት ይኹን ሰናይ ምምሕዳር ዝግበሩ ስራሕቲ ብዝግባእ ንምምራሕን ንምስላጥን ዝተወደበ ዓቕሚ ክዓርፎ ብምግባር ኣብ ድሌት ልምዓትን ሰላምን ተጠቃምነትን ንምስራሕ زعلم مخان قليص أزمم حياش أودادبا قدم خوينات ورار بأودادبا ختماتات ورداتات تجمير السنع سرع خامز خوانان زلزخا خور دكتور دبرسين أبياتو عيون كابسان شعات أبياتو عيو بعلمزي ايجنسي كوميشن أبيات صحفة زوال ودابتات تمساسالن تمغاقاون سرحات زلوهم بحادة خطمورن بحايل سبكت تعرارين بمقبار ناب 57 بمتمار ንምምዕራይ ተወዲዝ ነበረ መጽናዕቲ ናብ ግብርታኣት ምህላው ገሊጹ ምምላስ መንግስቲ ትግራይ ቀልጢፍካ ወዳድባታት በመትዕራይ ናብ ተግባራዊ ስራሕ በመታው ወሃብቲ ግልጋሎት ስልጣንን ሓላፍነቱን ፈሊጦም ስሩዕ ስርዓተ መንግስትን ሒዞም ከኣት ውድልየት ነዚ ተግባራዊ ክኸውን ዝተቃለሰን ህዝቢ በመዃኑ ቆፂሩ ዝቕበል ዝተግበር ብቁጥጥርን ተሓታትነትን ዝኣምን ስራሕን ኣሰራርሓን ክህሉ ካብ ዘሎ ድሌታት ዝብገስ በመዃኑ ኣብ ረብዓይ ህፁፅ ጉባኤ ዝቐረበ ማሕበራዊ ወዳድባ ንምጥንኻር ዕማማት መንግስቲ ትግራይ ወሳኒ እዩ ክብሉ ድማ ኣባላት እቲ ቤት ምኽሪ ገሊፆም ኣለዉ ካብ ኢትዮጵያ ዝተበገሰት ስትራቴጂክ ድሮን ኣብ ሱዳን ተወቂዓ ወዲቓ ኣብ ግዛት ኩርዶፋን ከተማ ዩቤድ ተወቂዓ ዝወደቐት ድሮን ባይራክታር ቲቢ2 ዝዓይነታ እዩ ብልጽግና ውሽጢ 3 መዓልቲ 2 ስትራቴጂክ ድሮናት ዝተሓምሸሸ እንትኾና ዋጋን ድማ ክሳብ 10 ሚልዮን ዶላር ዘውፅአን ብገንዘብ ኢማራት ተገዝየን ንብልጽግናን አርኤስኤፍን ዝተዋሃባ ድሮናት ኣብ ውሽጢ 30 መዓልታት ወይ ድማ ውሽጢ ሓደ ወርሒ ጥራሕ ልዕሊ 6 ዓበይቲ ድሮናት ኣብ መሬት ሱዳን ተሓምሽሸን ኣለዋ ብልጽግና ዝምክሑሉ ሓይሊ ድሮን ኣብ መሬት ሱዳን ብተደጋጋሚ ዝወድቃ ዘለዋ እንትኾና ቅድሚ 2 መዓልቲ ስትራቴጂክ ድሮን ብልጽግና ኣብ ግዛት ደማዚን ከም ዝወደቐት ምጽብጻብና ዝዝከር ኢራን ወገዳስ መስመራት መራኸብ ምዝንዋዕ ክህሉ ከም ዝኽእለ ጠንቂቓ ኢራን እቲ እስራኤል ኣብ ሊባኖስን ቃዛን ትቕፅሎ ዘላ ወታደራዊ ስርሒታት ኣብ ዓበይቲ ዓለማዊ መስመራት መራኸብ ንዝግበር ምንቅስቓስ ከተዓናቐፍን ሰፊሕ ዞባዊ ጽልዋ ከስዕብን ከም ዝኽእለ ጠንቂቓ ብመሰረት ፀብፀባት ማዕኸናት ዜና ኢራን ኣብ እስላማዊ ሓለዋ ሰውራ ኢራን ኣዛዚ ሓይሊ ቅዱስ ኢስማዒል ቃኒ ኢራንን መሻርክታነቶም ከም መጻብ ሆርሙዝን ባብኤል መንደም ዝኣመሰሉ ኣብ ዓለምና ኣዝዮም ኣገደስቲ ዝኾኑ መስመራት መራኸብ ዝጸልዉ ስጉምቲ ከተምርሕ ከም ዝኽእላ ገሊጹ ሰበስልጣን ኢራን ክልቲኦም መስመራት ማይ ንዓለም ለኻዊ ንግድን ቀረብ ጸዓትን ወሰንቲ ስለ ዝኾኑ እቲ ብእስራኤል ዝካየድ ዘሎ ቅጻል መጥቃዕቲ እገደታት ከስዕብን ኣብ ህግራዊ ዕዳጋታት መራኸብ ነዳድን ዓብዪ ጽልዋ ክሕድርን ከም ዝኽእለ ጠንቂቖም ኣለዉ እዚ መጠንቀቕታ ዝወሃብ ዘሎ ዞባዊ ወጥርና ወሰኻ ኣብ ዝኸደሉ ዘሎ እዋን ኢራን ድሮ ገለ ዲፕሎማስያዊ ርክባት ኣድዋ ኣቢላቶ ትርከብ ኣብ ሊባኖስን ቃዛን ጥሕሰት ስምምዕ ተኽሲ ዶ ምባል እንተጋጢሙ ድማ ሰፊሕ ዞባዊ ሕነናይ ምፍዳይ ስጉምቲ ክስዕብ ከም ዝኽእለ ጠንቂቓ ኣላ ተንተንቲ ኣብቶም ኣገዳስ መስመራት መራኸብ ከጋጥም ዝኽእል ዝኾነ ይኹን ምዝንባዕ ነቲ ዝጸንሐ ግጭት ዝያዳ ከጋድዶን ብፍላይ ኣብ ዋጋታት ጸዓትን ንግዲ ባሕርን ከቢድ ዓለማዊ ቁጠባ ሳዕብየን ክህልወን ከም ዝኽእል የጠንቅቑ ኣለዉ ኪዳን ሱዳን ኣብ ትካላት ፀጥታ ሃገር ዳግመ ውደባ ንምክያድ ይንቀሳቐስ ኣሎ መስመራት ኪዳን ሱዳን ወይ ድማ ታሲስ ምስ ቀንዲ መትከላት ፌደራሊዝም ርእሰ ምሕደራን ዲሞክራስን ዝሰማማዕ ወታደራውን ፀጥታውን ትካላት ንምቋም ዳግመ ውደባ ከም ዝጀመረ ገሊጹ ብመሰረት ፀብጻብ ዘሱዳን ታይምስ እቲ ኺዳን ከም ኣካል ናይ ተሓደሽቲ ማሕበራት ምሕደራን ምህናት ዝገብሮ ዘሎ ጻዕሪ ካብቶም ድሮ ዝተጣያሹ ትካላትን ባይቶታትን ዝተፈለየ ሓድሽ ናይ ፀጥታን ምክልኻልን ባይቶ ከምስርት እዩ
ኣብ 2015 ኣብ መንጎ ቀጻሊ ግጭት ሱዳን ዝተመስረተ እቲ ትካል ኣብቲ ዝቆጻጸሮ ከባብታት ውጥን ውህድ ሃገራዊ ሰራዊትን ዘይተማእኸለ ስርዓተ ምሕደራን ሓዊሱ ኣማራጺ መንግስታዊ ትካላት ንምህናጽ መደብ ከም ዘለዎ ኣፍሊጡ ኣሎ። ቅልውላው ደቡብ ሱዳንን ጎረባብቲ ሃገራትን ንኢትዮጵያ የስግእ ብመንግስቲ ኣሜሪካ ዝድገፍ ኣብ ትሕቲ ሚድል ኢስት ብሮድካስት ኔትወርክ ወይ ድማ ኤምቢኤን ዝመሓደር ኣልሁራ ዝተባሃለ ምንጭ ዜና ከም ዝሓበሮ ሰራዊት ግብፂ ኣብ ዝቐረቡ እዋን ካብ ደቡብ ሱዳን ለቒቑ ወፂኡ ኣሎ። ደቡብ ሱዳን ቅድሚ ሒደት መዓልታት ሰራዊት ግብፂ ካብ ግዛእታ ክወፅእ ዝሓተተት ክትኸውን ከላ ነዚ ስዒብ ድማ ግብፂ ነቲ 260 ወታደራት ዝሰፈሩሉን ወታደራዊ ዕጥቅታት ዝቕመጠሉን ኣብ ግዛእ ደቡብ ሱዳን ከፊታቶ ዝነበረት ወታደራዊ መዓስከር ብሚስጥር ዓፅያቶ ከም ዝወፀት ይገለጽ። እቲ ወታደራዊ መዓስከር ግብፂ እተሃነፀሉ ቦታ ደቡብ ሱዳን ምስ ኢትዮጵያ ኣብ ትደዋወሉ ግዛኣት ኣፐር ናይል ክኸውን ከሎ ኣፓጃግ ዝተባሃለ ከባቢ ኣብ ጥቓ ደቡብ ክልል ቤንሻንጉል ጉሙዝ ኢትዮጵያ ዝተሃነፀት ወታደራዊ መዓስከር ንግብፂ ጂኦፖለቲካዊ ጽልዋ ክሕድር ጸኒሑ እዩ። እቲ ኣብ ጥቓ ዓብዪ መመንጨዊ ሓይሊ ኢትዮጵያ ዝኾነ ፕሮጀክት ግድብ ህዳሴ ዝተሃነፀ ወታደራዊ መዓስከር ግብፂ ብቐንዱ ንኢትዮጵያ ኣብ ዓንኬል ጸቕጢ ናይ ምእታው ዕላማ ከም ዝነበረ እዩ ተሓቢሩ ዘሎ። ንህንፀት ዓብዪ ግድብ ህዳሴ ክሳብ ሕጂ እትቃወም ዘላን ኣብ ኣጠቓቕማ ማይ ተፋሰስ ኣባይ ንዘመናት ዝጸንሐ ዓብላልነታ ክትቅጽል ትምነን ዘላ ግብፂ ኣብ ዙርያ ኢትዮጵያ ኣብ ልዕሊ ዝርከቡ ሃገራት ወታደራዊ ምጽፍፋሕ ክትገብር ጸኒሓ እያ። ምስ መብዛሕትአን ጎረባብቲ ሃገራት ኢትዮጵያ ስምምዓት ወታደራዊ ምትሕብባር ክትፈርም ዝጸንሐት ግብፂ ኣብ ገሌን ወታደራዊ ማዓስከራት ካብ ምህናጽ ሓሊፋ ሰራዊት ክሳብ ምስፋር ከም ዝበጽሐት ይፍለጥ። ብተወሳኺ ግብፂ ኣብ ውሽጣዊ ኩነታት ሱዳን ቀጥታዊ ኢደ ኣእታውነት ትገብር ከም ዘላ እውን ብዙሕ ዝተዘረበሉ ጉዳይ ምዃኑ ጸብጻባት ይሕብሩ። ኤርትራዊ ስሙይ ተዋዛይ ወይ ድማ ኮሜድያን ሰመረ ተስፋይ ወይ ድማ ቃላ ዓሪፉ ስነ ጥበበኛ ኮሜድያን ኣቶ ሰመረ ተስፋይ ወይ ድማ ቃሉ ካብ ኣቡኡ ኣቶ ተስፋይ ኣብርሃን ኣዲ ወይዘሮ በላይነሽ ኣርጋይ ኣብ መበቆል ዓዲ እኮሎም ኣብ ለካቲት 1973 እዩ ተወሊዱ። ካብ ቀዳማይ ክሳብ 7ይ ክፍሊ ኣብ ቤት ትምህርቲ ናጽነት ተማሃረ ሰመረ ካብ 8ይ ክፍሊ ክሳብ 12 ክፍሊ ኣብ ኣስመራ ሓፈሻዊ ተማሂሩ። ኣብ 1997 ድማ ምስ ሻድሻይ ዙር ናብ ሳዋ ወሪዱ። ብ21 ሻድሻይ ወርሒ 2001 ናብ ቤት ጽሕፈት ሃማማተ ድሕሪ ምምዳው ክሳብ ዕለተ ሞቱ ድማ በበይኑ ጽሕፈታት ተመዲቡ ክሰርሕ ጸኒሑ እዩ። ሰመረ ቃሉ ካብቶም ብሉጻት ኮሜድያን ናይ ኤርትራ ሓደ እዩ ነይሩ። በተቓልት ትብል ኣብ ኮሜዲ እናሰርሐ ተላበሳ ስም ዝፍለጥ ሰመረ በዓል ሃዳርና ብ5 ቆልዑን እዩ ነይሩ። ሰመረ ብሕማም ምኽንያት ዝዓረፈ ኮይኑ ሎሚ ዕለት 2 ሻድሻይ ወርሒ 2016 ከዓ ኣብ መቓብር ሃርበኛታት ኣስመራ ሓመድ ኣዳም ለቢሱ ኣሎ። ትራምፕ ኣብ ዝመጽእ ሰሙን ምስ ኢራን ኣብ ስምምዕ ክብጻዕ ከም ዝኽእል ገሊጹ። ፕሬዚደንት ኣሜሪካ ዶናልድ ትራምፕ ምስ ኤቢሲ ኣብ ዝገበሮ ቃለ መሕተት ምስ ኢራን ተኽሲ ዶ ምባል ንምንዋሕን መጻብ ሆርሙዝ ንምኽፋትን ዝዓለመ ስምምዕ ክብጻዕ ተኽእሎ ከም ዘሎ ገሊጹ። ኣብዚ ሕጂ እዋን ነገራት ኣዝዩ ጽቡቕ ይኸዱ ኣለዉ። ንእሽተይ ጸገም ነይሩ፣ ከምቲ ትርእይዎ ዘለኹም ግን ቀልጢፈ ፈቲሑ እየ ክብል ብቴሌፎን ኣብ ዝገበሮ ቃለ መሕተት ገሊጹ። ትራምፕ እቲ ጸገም እስራኤል ኣብ ልዕሊ ሊባኖስ ዘካየደቶ መጥቃዕቲ ምዃኑን እዚ ድማ ንኢራን ከም ዘቆጣዐን ገሊጹ። ትራምፕ ምስ ቀዳማይ ሚኒስትር ቤንያሚን ኔታንያሁን ወከልቲ ሂዝቦላን ከም ዝተዘራረበን ተኽሲ ዶ ምባል ከም ዝተሰማምዐን እውን ገሊጹ ኣሎ። ትራምፕ ወሲኹ ንሂዝቦላ ደው ኣቢሉ ኢለዮም፣ ንኔታንያሁ እውን ተኽሲ ኣቁሙ ኢለዮም እዩ። ክልቲኦም ተኽሲ ኣቋሪፆም ኣሎ። እቲ ፕሬዚደንት ብተወሳኺ መጻብ ሆርሙዝ ዝመጽእ ሰሙን ክኽፈቱ ኢሉ እውን ከም ዝኣመን ገሊጹ ኣሎ። ክቡራት ሰማዕትና ንሎሚ ዝበልናዮም እዋናዊ ዜናታት እዚኦም ይመስል ነይሮም። ኣብ ቀጻሊ ብኻልኦት ሓደሽቲ ዜናታት ክሳብ ንራኸብ ሰሰናይ ንዓኹም።